كاب تجري هورايزن عزو سلامتنا أبزلهم ويبصحكم حدشت زيناتاتن عبيت معبالتاتن قربنا لكم علنا زيناتاتنا ببقوان خبات حكم سبسكرايب لايك شير مقبار أي ترسعيهم تجري دحر حزي مس إثيوبيا تطابقا تقصل الخونتات يلن إنابلو بوجن كادرتات حوحاتن عزت سراويتومن بصفحة هاجرة تجري بقال درجة أجندة أبزخون الخونتات كاب سراويت تجري تصوي زي تجبر اللومرجاسي تسمع لهم بسنكي تقاوش تحوحات زقات أما بوليتيكاوي كلولاون كففلن سعيبهم نابتي إنكو بهرا وحيل زنبر سراويت كففل لحهم كاب كورن لعل زبلا ودادوان متكلن كفتر أخيل يوم إزي كاب كورن لعل بموالد صوعو أبزحة أمرار حسراويت وجن النوم من حدا بوليتيكا وجل حوحات جيروم أنصارت وسانة أبل لزنك أساس دما سقوم تزوسدو أمرار حسراويت أبستفلالو مدرخات تان مصوع التسكف زول وإثيوبيا أطبيقهم انتخسوان انتوجزوان تسامعهم يوم حزب تجري دما دحر حزي أبتا جونوسايد زفصمة العدنا يمقصال تخلو كم زيبلهم بتداغاغامي انتزاربو يسمعيهم بوجن اتزوجن اللوجل حوحاتون لحلوت كادرتاتهم مثل إثيوبيا ناي مقصال تخولتات دحر حزي كم زيلن من قدنا تنت كنسقوم كم زلنا نيوم انتزاربو زسمعهم يخون مبار حزي كاب سراويت تصبي زي تجبرلون هاندبتاون زخون قوام تسمع لهم لعلواي مرح سراويت تجري زخونن كابتوم جغان وتهدراويان أززت تجري حدا زخونه جنرال هايل سلاسي جرماي ودن بيتين أزراراب ملقتن مرقت عند حد حولهم نحنا إثيوبيا زمسرتنا نزمنات من انت هاجرنت إثيوبيا مسوات نغفلنا زمت أنا هزبي إنا بلمهم اتي كاب سبسلطانات إثيوبيا زسمع انت دليهم تجنسلو زبلو زرباتات بتري كونينوم بخالقت دما كالئ زوريا خوينات أمونغو إسرائيلن إيرانن أنصلالو كم زلو تحبيرلهم نهزب تجري تدليخا تجنسليلو دفيرو ززار مورال كابي متيو بموال نتقدم خلت أوارح فيلد مارشال برهانو جلا استزارو بتر نتيجوهم نحنا إثيوبياوانينا كنجنسل أي نخلن إثيوبيا زمسرتنا يا بعلنا أينا زبل جنرال بعل فيلد مارشال برهانو جلا يغري تاكبلون كتعسون ألوم كبل تزاربهم جنرال ودن بيتين لسان حوحة زخونة وين أبزهوك ألم حتتيو نزي أي نجنسل زبل أزرارا بجبر ملسي نسبة سلطنات إثيوبيا تزاربهم. المارشال برهان جلا زبل كايون أنا في المارشال برهان جلا أوزري إذا لو محازتهم نفس قرايد فلتوين بقول عنه أنا فتير ووام كولي خليه نتزفتره نتزعويهم حزبي نتناوز درجة ذي زوصحهم حزبي كابدي أمون أبي أمون زولدوه من العلي هيوتهم والعيلو أدحينو أوز حزب وصحهم وزلوا درجة خوصحو نايس قراي أستواصعو أبز خوانه جزء زخوانه حلينا اللبونا نذلوسه كرسع زي ولي في المارشالون ولا تمال تتجاجيو هذون داق ما يكجاجيو نزهز بزيك تكون اللي تمليسم مليسم بطرم كعرف اللي حاسبه زقباي مثلاً كفار حوز قباي مثلنا زحالة فاس كدوغما يبلين كولو خدم دمو يزلون مثلا أو العلي حزب تقرأ زحالة فاخدقم يبلين إن كان نص خدوغمو نص مقباري ما يحلينا تأسأت كسمو عميز مثل كسمو عميز قباي مثلا تزولدهم هزي تزحاو حوام هزي تناوز درجة زي كوس حزق ورم هزي أوز حالة فتقاقي يمس حزون جيجا خدقمو كفكرلو تخكلي مثلا أنا نعلم كصوتو كسيل نحل مسحلين أمكم ما بوتو مسحلين أم تماقويتم نفتح كلنا مدم تاوتيها زبها لازم كرتاخولو يتسفاز قبر إن كان كو أنا تمليسم كان كو أنا تمليسم
مسحلين أمكم ما قطو فلاي كع كفلقة شيء تجنت أولزبل ناتنا أو زلنا نين في المارشال عرختمون أبوتاتهم أب حقوتاتهم كلمة أب حقوتاتهم زفت أروى إثيوبيا كويس إثيوبيا ذا إثيوبيا زي مفتاركم ناي تجارب الصحيح طعم زل على الصحيح زلهم سوّنا ناي زهاجر كويس لا تونا يلوم زاتو كويكون لما ينام زاتو محاورة نياتات كويكونن نزعد زيها حزن نفلت إثيوبيا أم مفتر لعل بصحيتهم تتصوتوا حزبتات حدا كويس حزب زي سو غزا كويم سوانا كويم كاوزنا دقوا زهنصكو غزا وصا خبال تحدا على غزا خوينو تحدا وانا وصا زبال كون نفيل مارشال سو غزا خوينو تغرواي صقعتنيا خوينو كفلك كتغنصل كل كحفرم اللوزي كحافر يم زلو انت ازولكو ناي عفو لم تاي كللهم سو عقوادين حتيتنا تغارو او زعد زيا صقعتنياتات دينا تسديدنا دينا اتينا كفتاونا زعد زيا فطور حزبታት فطرت كوينا نقشدو كولو جيكا إتا ماجور شو محايلتات مكلخال إثيوبيا فيلد مارشال برهانو جلا قدم حيدة أوارح أبا حدا وتهدراو سنسرعات تراخيبو مدارة انتقبر نمراحة حوحات آتريرو بمغساس تانكتاتكم آركبو مدافعكم كل مسارحي كويناتكم بمسار سممعنة بريتوريا آركبو حق منقستنا كل التسراويت مكلخال أي فكدن كتقنصالو انتداليكم حقاو مسرح تختيلكم كيلو انتبل تسميع نيرم حوحات كساب حزي أبا وشت فيدرالاو سرعات إثيوبيا ربحة تقراي حلو زبل ودباو مرقات كم زلو زفلت قوينم حتو عرسة محدران ريفرندمن كابه حزب تقراي انت تلعيلم بمسارة عنقد 39 حق منقست فيدري يتأنا قد زبل دوكمنتي زلوم ولا قوا حزي حوحات حقاو سونت بارت زي بلو انتخونم قدم حزقن كم ودو سندو نناطنة تقراي زي كونه نحبر بهراو فيدرالاو سرعات إثيوبيا كم زق على سيو زغمت شحقوا حوحات تحرقتي أبل على حزب تقراي استخاير جونوسايدال كوينات ناي بروغرام لوطي كمصيو تباهيلو تثبيت ابالاتو انتخنم دحري اتحوحات اب نخلت زخافله غوباي دما حصص غوباي بمغبار لوط بروغرام كم زغبر انت تمصابعم زاغيد استلوط بروغرام يبلونيم كابتم وغننا نحوحات يلوم وسانه كاب كورن لعل زمرحو لعلوت مرحتي حوحات حدا زخونه جنرال ودن بيتين اين غنصلن إلو زهاو قلص ملسي نسبه سلطانات إثيوبيا دما مرغص ودب حوحات مخونن بوزحات غبره ملسي يبللوم حدا مرح حوحات كتماتات بنفرتن ميسايلاتن كدبدبا يخل اين كبلا طنقيقم حوحات سفيح مدلاو كينات يغبر كم زلو افليطم دكتور دبرصين غبر مكائيل جمرا حوحات بجيكا اب معراب تግራይ ابتن زقطاطرن زوباتات كتماتاتن ورداتاتن تግራይ سفيح حزباو منقسقاس كم زجمره غليصم حوحات وفر بهراو حدነት ይሉ ዝሰየሞ ህጹጽ መድረኻት اب ምስላት كم زلو እናገለጸ እዩ እቲ በቤት ጽሕፈት حوحات ዝምራሕ ዘሎ ወፍሪ بهراو حدነት ይሎም اب كتماتاتن ورداتاتن ዘካይዱ زلو مدرخات بمسارة مأخلاي كوميتي حوحات زحلفو وسانة مدلاو كينات مخانو نمفلات تخايل لهم أبتز حلفو ورحنا حسب مودعتا معالتتات مأخلاي كوميتي حوحاتن بريزيدانت جيزيو ممحدار جنرال تادس وردن أمرار حسراويتن استحوصلو استبها لأخيباتات أب مغلن أخسو من تخايدو كم زنبرة تبسي بيوم فلما مأخلاي كوميتي حوحات بمغصال دما تيب دكتور دبرتين بريزيدانتن مختلنت جنرال تادسن زمراح سينترال كوماندن أب زحلفو وسانم منقست بلتقنا كوينات كأوجلنا أيو قلت سقعت الله سلازي ندالو زبل وسانه اهليفم يم دحري دما شومنتم يتلعلو تمرار حقت ودب اب مقاله تاكيبم ناي كلته معلتات اخيبا بمكياد اتوسانه اطريقم نناوردهم وي كتمهم كيدهم حزبي كلاعلون مدرخات اورينتيشن ككايدون وسينهم مغلص قوام زرغيهم يم بز مسرت دما نزحلف حدا سومن مدرخ بهراو دحنت يلوم ان كايدو قنيم يم ات مدرخ دما بقندو كينات كوجلنا ايو سلازي ندالو زبل كوينو زل خونتاتن وسان حوحاتن نتي تحت واي كادرن حزبن يفالطون كبو مدلاو
ኩናት ክግበርን ይጉስጉሰሎም አባል ማእኸላይ ኮሚቴ ህወሓት አይተ ኻልአዩ ገብረ ህይወት አበ ከተማ ሽረንዳ ስላሴ ኣብ ዝተኻየደ መድረኽ ጸላኢና መንግስት ብልጽግና ከጥፍኦኩም ይብለናሎ ብነፈርትን ሚሳይላትን ከጥፍኦኩም ይብለናሎ ስለዚህ ነዳሎ ክብል ነቲ ተሳተፍቲ እቲ መድረኽ አጠንቂቅዎመሎም ከተማታት ምድብዳብን ህዝቢ ምጭፍጫፍን አበ ደርግውን ይገብሩ ነይሮም እዮም ሕዝውን አይገደፉን ዝበለ አይተኻልአዩ በወገን ህወሓት ኩናት ካብ ርሕቀት ንምትራፍ ይሰርሓለ እዩ እንተኾነ ግና ከም መሪሕ ውድብ ህዝቢ እቲ አንጸላልዩ ዘሎ ሓደጋ ብግቡእ ተረዲኡ ክዳለሉ ክብል አጠንቂቅሎም بدرون يخطفوكم بنفرتي يخطقطوكم بمسايلات كتماتات حمد زغبرن زيني زمحال الله بغلصي دما زيري ابو زحاو ነገር የለን بغلصي ዝነገረና ዘሎ ሶ ነዚ ዝኸውን ምድላውን ክንገብርልን حزي كونن زي ናይ ደርገ ጊዜውን ከምዚ ገጢሙ ከተማታትና ዝበዝሓ ተደብዲበን እየን ዘለና አላ ከተማ ሽረ ተደብዲባ እያ ሳምረ ተደብዲባ ሓውዜን ልዕሊ ኩሉ ዓብይ ዓዲ ሽራሮ ዘይተደብደባ እኮ ይነበራን ሽዑኮ ክደብደብ እንተለውን ናይ ህወሓት ተጋዳላይ ኮነ ተረኺበው ህዝቢ ተጨፍጭፉ እዞም ሰብ እዚኦም ይገድፉን ክንብለለና እዩ ኣይገድፉን ገይሮም ሞዮም ሕዝውን ይዛረበለው ጽባሕ ገውርዋ የሚልና ምድላው ክንገብረለና እዩ ምድላው ክበሃል እንተሎ እዚ ሱኢልና እንጋሕቲትና ጸሎት ጽቡቕ ይሕግዝ ንሱ بوطرح ግን አይፍታህ ክንገብሮ ዝግበአና ጥንቃቄታት ኩሉ ክንገብር ክንኽእል ኣለና እዚ ናይቲ መሪሕ ውድብ ግቡእ እዩ ህዝቡ ከምዚኣ ትመጽእ ዘላ ከምዚኣ ግበር ክብል ግቡእ እዩ ምምራሕ ማለት ድማ እዚ ምስኮነ ኣይኮነን ብገኑ እዩ ሶ ዘንም ድላዋት ዚን ክንገብር ኣለና ናብ ራዕድን ሽብራን ውን ክንኣትየብልናን ሕዝውን ይንብርከኽን ቅዋምና ፍትሓዊ ባይዘወይ ተዓንቶ ዝገለጽኩዎ እዩ ወንሕና በብድዕ ንማንም ስታይ ንገብር ነበሳብስ ህዝቢ ኣይኮንና ንሕና ውን ከማይ እንደልን ከማይ ትግበሩና ኢና ንብል ዘለና ካለ ይበልና ናይ እንዳማትና ሃፍቲ ክንዘምተ እንደልን ኣይትዝመቱና ኢና ንብል ዘለና ወኣብዛ ሃገር ክንነብር ተደሊና እንተኾይና ብምፍቕቓድ ብማዕርነት ክትኾነላ ኢና ንብል ሓደ ላዕሊ ሓደ ታሕቲ ዘይኮነ ቀንጭ ኩላና ክንኮነለና ኢና ንብል ዘለና ፍትሓዊ እዚ ዘቕፃዕ ኣይኮነን ሶ ፍትሓዊ ዝኾነ ሕቶ ሒዝና ስለዝተበገስና እዚውን ምምካቱ አይተርፍን ስለዚ ንዳሎ ንብል ዘለና እንታያ ታኾይናት ብርሑቃም እንታን ክትተርፍ ዞም ሰባት እዚኦም ከምዚ መሲልን ነይሩ እምበር ሓደ እዮም ዘለዉ ቅልጽሞሙን ደልዲሉ እዩ ዘለዉ ስለዚ ኣየዋፅዕንን ኢሉ ኣብ ኣኽተርፍ እንተኾይኑ ንዳሎ ሎማሕንቲ ድማ አቦ ወንበር እቲ ውድብ ዶክተር ደብረጽዮን ገብረ ሚካኤል ሓላፊት ቤት ጽሕፈት ወይዘሮ ፈትለ ወርቅ ገብረ እግዚአብሔር ዝተረኸብሉ መድረኽ ብሔራዊ ሓድነት ዝብል ኣብ ከተማ መቐለ ሓወልቲ ሰማዕታት አካይዶም ኣለዉ እዚ ሰፊሕ ምድላውን ህዝባዊ ምንቅናቕን ህወሓት ስዒቡ ድማ ከቢድ ስጋት ኣብቲ ህዝቢ አንጸላሊ እዩ ዘሎ ቀዳማይ ሚኒስትር አብይ አሕመድ ኤርትራ ንድርድር ድልው ትኽትከውን ጸዊዑ ድሕሪ ሕዚ ኢትዮጵያ ካብ ቀይሕ ባሕሪ ኣግሊልካ ምቕጻል ኣይከኣልን ይኽብል እቲ ቀዳማይ ሚኒስትር ኣፍሊጡ ሕቶ ባሕሪ ብሰላማውን ዲፕሎማሲያውን መንገዲ ክንምልስ ብዝብል ንዝሓለፉ 5 ዓመታት እናተለማመጽና ጸኒሕና ኢና ዝበለ እቲ ቀዳማይ ሚኒስትር ይኹን በር ሕዚ ኸም ኢልካ ምቕጻል ኣይከኣልን ኢሉ ኩናት ኣይንደልን ኢና ብዝብል እዩ ክሳብ ሕዚ እቲ መንገዲ ብትዕግስቲ እናፈተና መጺና ክብል ተዛሪብሎም ንኢትዮጵያ ኣፍ ደገ ባሕሪ ዓጺኻ ድኻ እናበልካ
ምጽዋዕ ድሕሪ ሕዚ ከብቅዓሉ ወዝበለ እቲ ቀዳማይ ሚኒስተር ኣሕዋትን ኣሓትን ነዚ ጉዳይ መዕለብን ክግበረሉ ተዳለዉ ክብል ብቐጥታ ንኤርትራ ብዘመላኽት መንገዲ ኣተሓሳሲብሎም ኢትዮጵያ ብመሰረት ኣህግራዊ ሕጊ ብዲፕሎማሲያዊ መንገዲ ወናኒት ወደብ ክትከውን ከም ዘለዋ ኣሕዋትናን ኣሓትናን ብዘይ ወዓል ሕደር ንልዝብ ገዛእ ርእሶም ክዳልዉ ኣለዎም ክብል ኣጥቢቆ ተሓሳሲቦም ቀዳማይ ሚኒስተር ኣብይ ኣሕመድ ኢትዮጵያ ንዘለኣለም እስርቲ ጂኦግራፊ ኮይና ክትጸንሕ ኢሉ ዝሓስብ ኢትዮጵያዊ እንተሃልዩ ሞይቱ እዩ ብምባል መንግስቲ ኢትዮጵያ ባሕር ንኽትውንን ኣብ መወዳእታ ምዕራፍ በፂሑ ከም ዘሎ አመልክቱሎም ዛሬ የኛ የሆነውን ቀይ ባህር መልሶ ለመጠየቅ የሚሰጋ የሚጠራጠር ትውልድ መፈጠሩ የስነልቦና ስብራት አካል ነው አንችልም ብሎ ነው የሚያስበው እኔ ያረጋግጥላችሁ ወዳለው ኢትዮጵያ ትችላለች የዛሬ 155 ዓመት ስዊስ ካናል በጀግኖች ልጆቻቸው መስዋዕትነት ያሳኩ ሰዎች ዛሬ እፎይ ብለው በአመት በትንሹ $10 ቢሊዮን ላፍ ያደርጋሉ ስዊስ ካናል ሲሰራ እዚህ ኢትዮጵያ ውስጥ ወይም ደቡብ አፍሪካ ወይም ናይጄሪያ የሞቱ ሰዎች ነበሩ ሰው ይወለዳል ይሞታል ግን ታሪክ የላቸው ስዊስ ካናል ሲሰራ እየሰሩ በሐሩር ምክንያት በምግብ እጥረት ምክንያት በመድኃኒት እጥረት ምክንያት የሞቱ ሰዎች ግን ዛሬም ታሪካቸው ሕያው ነው ከእና ከናንተ መካከል የማይሞት ኢተርናል ላይፍ የሚጎናጸፍ አንድ ሰው የለም እኔም እናንተም ሟቾች ነን የማይሞት ታሪክ ሰርቶ የሞተ ሰው ለዘላለም ስሙ በትውልድ መካከል የሚተላለፍ ስለሚሆን ኢትዮጵያን የሚያክል ሀገር ኢንካፕሱሌትድ ሆና ለልጆቻችን መሸጋገር አለበት ብሎ ማመን ተገቢ ሐሳብ አይደለም ይሄን ለማሳካት ውጊያ ግጭት ያስፈልጋል ብለን አናምንም ለዚህም ነው ለ5 ዓመታት ስንለማመጥ የነበረው አሁንም በሰላም በዓለም ሕግ መሰረት ኢትዮጵያን ከዘጋት በርና ድሃ ካስባላት መጠሪያዋ መገላገል አለባት ብለን ስለምናምን በየትኛው መድረክ ከኢትዮጵያ ጋር በሰላማዊ መንገድ ለመነጋገር የሚፈቅድ አካል ካለ እጃችን ከምን ጊዜውም በላይ የተዘረጋ ነው ነገር ግን ኢትዮጵያ የጂኦግራፊ እስረኛ ሆኗ ለዘላለም ትኖራለች ብሎ የሚያስብ ኢትዮጵያዊ ካለ እርሱ የሞተ ነው ሰላም ታስቀድማለች ደህንነትን ትፋለማለች መውጫ መግቢያ በሯን ታበጃለች ይህ አይቀሬ ጉዳይ መሆኑን ተገንዝበው ወንድም እህቶቻችን በፈጠነ ጊዜ ለድርድር ራሳቸውን ዝግጁ እንዲያደርጉ ማድረግ ቀዳማይ ሚኒስተር ኣብይ ኣሕመድ ኩናት ምስ ኤርትራ ክጋጥም ስለ ዝኽእል ብምባል ኮማንድ ፖስት ኣጣይሽ እዩ እዚ ድማ ኣስመራ ተሪር ግብረ መልሲ ሂባቱሉ እያ ትማል እዩ ቀዳማይ ሚኒስተር ኣብይ ኣሕመድ ምስ ኤርትራ ኩናት ክውላዕ ከም ዝኽእልን ነዚ ብሙሉእ ዓቕሚ መልሲ ንምሃብ የኽእለን እዩ ዝበሎ ፍሉይ ኮማንድ ፖስት ኣጣይሽሎም እቲ ኮማንድ ፖስት ድማ ሰራዊት ኢትዮጵያን ካልኦት ሓይልታት ጸጥታን ነቲ ከጋጥም ይኽእሉ ዝተባሃለ ጸገም ንምምካት ዘኽእል ሙሉእ ዓቕምን ድልውነትን ዘመቻቹ ምዃኑ ሓደ ጸብጻብ ወፂሎም ነዚ ስዒቡ ትማሊ ተሪር ግብረ መልሲ ዝሃበ መንግስቲ ኤርትራ ተስፋሕፋሕን ዓንዳርን መንገድታት ስርዓት ኢትዮጵያ ክግታእ ኣለዎ ክብል ኣተሓሳሲቡ መንግስቲ ኤርትራ ሕቶ ኣፍ ደገ ባሕሪ ኢትዮጵያ ሕልሚ ብምባል ዝገለጸ ኮይኑ ብልጽግና ነቲ ኣብ ውሽጡ ዘጋጠሙ ፖለቲካውን ቁጠባውን ቁልብላው ከም ሽፋን መስኮት ባሕሪ የንባሃቆ ኣሎ ክብል ነቒፍዎም ለኣላዊ መስኮት ባሕሪ ናይ ምውናን መርዛም ኣጀንዳ ብልጽግና ሓላፍነት ዝጎደሎን ዘላቕነት ኣልቦን ዝበለ እቲ መግለጺ ሓደገኛ ድብልቕ ታሪኻዊ ጥምዘዛ ቁጠባዊ ዘይተገዳስነትን ኮነኢልካ ዝግበር ምስሓት ኣንፈትን እዩ
መራሕቲ ኢትዮጵያ ኣብ ክንዲ ብዋጋ ዘባዊ ሰላም ፖለቲካዊ ህልውናኦም ንምርጋጽ ምቁማር ነቲ በብኸባቢኡ ተወሊዑ ዘሎ ዘቤታዊ ግጭታትን ንሱ ዘስዓቡ ቅልውላዋትን ፍታሕ ብምንዳይ ውሽጣዊ ርግኣትን ቁጠባዊ ሕውየትን ብምርጋጽ ህዝባዊ እምነት ንምርካብ ክጽዕሩ እዩ ዝግባእ ክብል ኣተሓሳሲቡ ንስለ ድሕነት ኢትዮጵያን ዞባናን እምበር እዚ ዘይሓላፍነታዊ ዕንደራ ክንጸግን መግትእ ክግበረሉን ይግባእ ክብል ሚኒስትር ዜና ኤርትራ ኣብ ዝዘርግሖ መግለጺ ኣተሓሳሲብሎም ኢትዮጵያ ብፖለቲካውን ወተሃደራውን መራሕታ ታሪኻዊ ግዝኣተይ እትብላ ዓሰብ ንምምላስ ኣብ ጫፍ ከም ዘላ እያ ትገልጽ ዘላ ቀዳማይ ሚኒስትር አብይ ቀይሕ ባሕሪ ምምላስ ሃገሩ ኣብ ቀረባ ከም ዝኾነ ብልበ ሙሉእነት ዝተዛረበ ኮይኑ ኢታማዦር ሹም ፊልድ ማርሻል ብርሃኑ ጁላ ድማ ንሰራዊቱ ናብ ታሪኻዊ ግዝኣትና ቀይሕ ባሕሪ ዓሰብ ንምእታው ተዳለዉ ክብል ኣተሓሳሲቡ እዩ እዚ ድማ ኣብ መንጎ ክልቲአን ሃገራት ኣብ ዝኾነ እዋን ግጭት ክለዓል ይኽእል እዩ እናተባሃለ እዩ አፍሪካን ኢንተለጀንስ ቀዳማይ ሚኒስትር አብይ አሕመድ ምስ ኤርትራ ክውላዕ ንዝኽእል ኩናት ዝመርሕ ኮማንድ ፖስት ኣጣይሽ ኢሉ መንግስቲ ኤርትራ እውን ነቲ ካብ ኢትዮጵያ ዘንጸላለየ ንዝበሉ ሓደጋ ኩናት ንምክልኻል ኣብ ልዑል ድልውነት ከም ዘሎ ጸብጻባት እናወጹ እዮም كعتات هنا خمسون قبرنا لعيلكم زغلوا عمتات دحلفنا ثلاثة موال دحلفنا فتينا دعتنا خوينات هاي لن دحر حج فتينا نأتو خويناتنا تجديدنا نأتو خوينات دحر مسجن نقطملو መራሕቲ ደቡብ ሱዳን ኣብ ድኻ ሃገር ኣብ ስርዓታዊ ምዝማት ተዋፊሮም ከም ዘለው ተኸሲሶም ሰበስልጣን ደቡብ ሱዳን መብዛሕትኡ ክፋል እቲ ሃገር ምስቲ እናዓመቆ ዝኸይድ ዘሎ ቅልውላው ምግቢ ኣብ ዝገጥመሉ ዘሎ እዋን ብቢልዮናት ዝቑጸር ሃብቲ ናይ ሓንቲ ካፕተን ዝነኣሳን ድኻታትን ሃገራት ዓለም ብምዝማት ተኸሲሶም ኮሚሽን ሰብኣዊ መሰላት ሕቡራት ሃገራት ብሶሉስ ንህዝቢ ኣብ ዘውፅኦ ጸብጻብ ኣብ ደቡብ ሱዳን ሰበስልጣናት እቲ ሃገር ኣብ 2011 ናጽነት ካብ እትረክብ ንድሓር ካብ ህዝባዊ እቶት ሩኡይ መጠን ገንዘብ ንምቕናዕ ሓያሎ ውጥናት ተጠቒሞም የሚሉ እቲ ሃገር ብሓደ ንውልቃዊ ረብሓ ዝኸውን ስርዓታዊ ምዝማት ሃብቲ ሃገር ትካላዊ ዝገበረ ሃዳና ኤሊት ተታሒዛላ ክብል እቲ ኮሚሽን ገሊጹ ንእሽቶ ጉጅለ ሓያላት ተዋሳእቲ ንሃብትን ጸጋታትን እቲ ሃገር ክዘምቱን ንነብሶም ክህብትሙ እንከለዉ መንግስቲ ብውጽኢታዊ መንገዲ ለዓላዊ ሓላፍነታቱ ንህዝቢ ኣሕሊፋ ብምሃብ ወሳኒ ኣገልግሎታት ከም ምቕራብ ምግቢ ክንክን ጥዕናን ትምህርትን ኣህግራውን ለገስቲ ንደገ ሂቡ ይብል እቲ ጸብጻብ ወሲኹ ድማ ብልሹና ንደቡብ ሱዳናውያን ይቐትሎም ኣሎ ክብል ኣጠንቂቑ ተወሳኺ መጠንቀቕታ ኤምባሲ ኤምባሲ አሜሪካ ኣብ አዲስ አበባ ኣብ ዘውፅኦ መግለጺ ብናይ ቱሪስት ቪዛ ወይም ድማ ቢ2 ቪዛ ናብ አሜሪካ ዝገሹን ሓገዝ መንግስቲ ንኣገልግሎት ሕርሲ ዝጥቀሙን ወለዲ ኣብ መጻኢ ቪዛ ምሕዳስ ክኽልከሉ ከም ዝኽእሉ ኣጠንቂቑ እዚ ተግባር ኣብ ልዕሊ ከፋሊ ግብሪ አሜሪካ ጸቕጢ ይፈጥር ከም ዘለውን እቲ ኤምባሲ ገሊጹ ብመሰረት እዚ መግለጺ ብዙሓት ወለዲ ኣብቲ ሃገር ክወልዱ ሓሲቦም ብናይ ቱሪስት ቪዛ ናብ አሜሪካ ይገሹ እዞም ውልቀ ሰባት እዚኦም ንዋጋ ሕክምናዊ ኣገልግሎት ንምሽፋን ናይ መንግስቲ ናይ ጥዕና ሓገዝ መደባት እዚ ኩነታት ኣብ ልዕሊ ኸፈልቲ ግብሪ አሜሪካ ተወሳኺ ወጻእታት የስዕብ ከም ዘሎ ኤምባሲ አሜሪካ ኣስሚሩሉ ብተወሳኺ ፖሊሲታት ቪዛ ከምዚ ዓይነት ኣሰራርሓ ዝኽልክል ምዃኑን እዚ ድማ ኣብ መጻኢ ንሕዳሰ ቪዛ ንዝሓቱ ውልቀ ሰባት ጸገም ክፈጥር ከም ዝኽእልን ኣጠንቂቑ እዚ መጠንቀቕታ እዚ ብፍላይ ነቶም ናይ ልደት ቱሪዝም ተባሂሉ ዝፍለጥ ልምዲ ንዝዋፈሩ ውልቀ ሰባት እዩ እዚ ተግባር እዚ ወለዲ ዜግነት አሜሪካ ክረኽቡ ተስፋ ብምግባር ደቆም ንምውላድ ኮነ ኢሎም ናብ አሜሪካ ዝገሹ ዘጠቓልል እዩ እዚ ተግባር እዚ ንነዊሕ እዋን ዝትግበር ዝነበረ ኮይኑ ሕጊ አሜሪካ ዝኾነ ኣብ መሬት አሜሪካ ዝተወለደ ሰብ ዜጋ ክኸውን ከም ዘፍቅድ መሰሊ ነይሩ ይኹን እምበር መንግስቲ አሜሪካ ነዚ ተግባር ንምግታእ ተደጋጋሚ ጻዕሪ ኣካይዱ እዩ ብፍላይ ናይ ቱሪስት ቪዛ ንሓፂር ግዜ ንዝግበር ምብጻሕ ሕክምናዊ ወይ ንንግዳዊ እምበር ንመንግስቲ ኣገልግሎት ጥዕና ተጠቒምካ ንዝውለድ ከም ዘይኮነ ንጹር እዩ እቲ መግለጺ ኤምባሲ ከም ዘመልክቶም ኣመልከቲ ቪዛ ናብ አሜሪካ ዝገሽሉ ሓቀኛ ዕላማን እቲ ቪዛ ዝተውሃበሉ ዕላማን ክፈላለን ከሎም እዚ ከም ዘይሕጋዊ ተግባር ይቁጸር እዚ ድማ ነቶም ኣብ መጻኢ ቪዛ ክረኽቡ ወይ ክሕድሱ ዝደልዩ ከቢድ ጸገም ክፈጥር ይኽእል እዩ ስለዚ ናብ አሜሪካ ክገሹ ዝሓስቡ ኢትዮጵያውያን ዜጋታት ነዚ መጠንቀቕታ ብዕቱ ወሲዶም ዓይነት ቪዛኦምን ዕላማኦምን ብትኽክል ክጥቀሙሉ ይግባእ ክብራትን ፍትዋትን ተኸታተልቲ ዜናታትና ንሰዓት ዘዳለኽዎም ዜናታትን እዋናዊ ምዕባለታትን ኣብ ዝዛዚሞም ስለተሰናይ ምክትታልኩም የመስግን ደሓን ዋዕሉ